كاب ستوديو زينا يرتيفير زو سلامتنا تقبل زغوركم تعزتنا كم تمسيو ساعتنا خيلون لو مقدام 20 ساعة تر ساعة 9 مشت زتدالو زينا مسنادو نفيلم علونا مساهم صنحن زينا زغربن ميكايل حدكو فرماكن بكنت وتاتو فيلم كولج مدلاو ممهاران اسمرا 115 تمهارو بمعرق ندحر مرغا دبلوما مريو منيسر حرشا صفعت مربات معقام ماين حمدن كم تسلاسله كم لومي بستقبر مرمراتات عصوتو شعات زيقاتات بكورونا فيروس من كافون كرقاقة كل 4 شعات اندما تفانيو اب زيناتات وصاي فرنسا بمالي تكايرو زلا وتادرا وفري كتقوارزو كم تغلامي تام امريكا بسيميناو مبرق سوريا دبداب نفرت كم زكايرت تقليصو اب مبرقاوي قماقم بحري تايلاند تغسيت زلو لحق نداري بكلا اكبابي اسعيبو زرزو زينا كولج مدلاو ممهران اسمرا لومي بحافشا مبل 15 سنة سرعات ممرقتان سالسايني دحر مرقا ممرقتان اكايدوم لتسنة سرعات زتقطاتلت غازيتنيا ليديا تغلى مريم زدالو تحستو ناصنت بره كتغربيا كولج مدلاو ممهران اسمرا لومي 29 طرين مبل 15 غزيو اب زكايدو سنة سرعات 11 دق انستي زركبو 115 تمهارو بمعارك ناي دحر مرقا دبلوما امريقوم اتوم ني حدا عمت تمرتون بربعه عودታት استقطاتلو تمهارو 12 بممهرنا قانق انجليز 16 بممهرنا قطري 40 حالن بممهرنا سنه فلطات 46 دما بممهرنا محبراوي سنه فلطات يم تمرقوم ኣብቲ ነቃጣታት ምክልኻል ኮቪድ-19 ኣብ ግምት ዘእተወስ ንስርዓት ግዝያዊ ዲን ናይቲ ኮሌጅ ዶክተር ዮናስ መስፍን ኣብ ዘስምዖ ቃል ነቲ ጽዑቕ ናይ ትምህርቲ መደባትን ኣብ ኣብያተ ትምህርቲ ዝካየድ ናይ መምህርና ልምምድን ብዓወት ብምዝዛሞም ንተመረቕቲ የውሃኑ ገሊጹሎም ምሩቃት ኣብ ዝሃቦ ርእይቶ ሞያ መምህርና ረዚን ሓላፍነት ዘሰክም ከምኡውን ሓያል ጻዕርን ተወፋይነትን ዝሓትት ምዃኑ ብምጥቃስ ቀሲሞሞን ዘለዉ ትምህርትን ደሊቦሞን ዘለዉ ተመክሮን ብተወፋይነት ከገልግሉሉ ምዃኖም ቃልኣትዮም ብሓፈሻ 15 ግዜ ዘመረቐ ኮሌጅ ምድላው መምሃራን ኣስመራ ሎማ ዓመት ንመበል ሳልሳይ ግዜ ብማዕረግ ናይ ድሕረ ምረቓ ዲፕሎማ ኣመሪቑ እዚ ከምዚ ኢልን ከሎ ምስ ሃማማተ ብምትሕብባር ብዝተፈላለየ ዓውድታት ሞያ ዝሰልጠኑ 101 ተምሃሮ ኮሌጅ ምድላው መምሃራን ኣስመራ ከም ተመረቑ ኣብታ ኣጋጣሚ ተገሊጹ ናብ ካልዜና ምስንሰግር ሚኒስትር ሕርሻ ብዝሓለፈ ዓመት ብደረጃ ሃገር ሰፊሕ መደባት ምዕቃብ ማይን ሓመድን ምውሓዝ ጥዕና እንስሳታት ዘራእትን ከም ተሰላሰለ ኣብ ዓመታዊ ገምጋሙ ገሊጹ ዳናይት ገብሪ ህይወት መልክዕ ጸብጻብ ዘዳለቶ ትሕዝቶ ይስዕብ ኣብ 2021 ብደረጃ ሃገር 22850 ሄክታር ዝሸፈነ ሰፋሕቲ መደባት ምዕቃብ ማይን ሓመድን ከም ተሰላሰለ እዚ ድማ ካብቲ ናይ 2020 ብኣስታት 4 ሚእታዊት ከም ዝዓቢ ሚኒስትር ሕርሻ ብ27-28 ጥሪ ኣብ ዘቃንዑ ዓመታዊ ገምጋም ስራሕ ሓቢሩ ኣብ ዝቐረበ ጸብጻባት ኣብ ዞባ ማእከል ኣስታት 10000 ሄክታር ሕርሻዊ ዛላ ኣስታት 4000 ሜትር ኪዩብ ከትሪ ብእምኒ ከምኡውን 379 ሄክታር ቅናታዊ ዛላ ከም እተሰርሐ ኣብ ዞባ ደቡብ እቲ ስራሕ ኣብ ንዞባታት ዓረዛ ጾሮናን ማይ ዓይንን ዝያዳ ኣድማዕነት እኳ እንተነበሮ ብዞባ ደረጃ 7767 ሄክታር ዝሸፈነ ንጥፈታት ምዕቃብ ማይን ሓመድን ኣብ ናይ ሕርሻ ቦታ ከም እተሰላሰለ ኣብ ዞባ ሰሜናዊ ቄሕ ባሕሪ ድማ ፍግረ መሬት ንምንካይን ተጠቃምነት ውሕጃብ ንጥፈታት ሕርሻ ንምዕባይን ብእትዓምዕዮ ኣስታት 19000 ሄክታር ከም ዝለምዐ ተገሊጹ ንኹነታት ክራማትን ምህርትን ብዝምልከት ድማ ኩለን ዞባታት ገምጋም ምህርቲ ብዓይነት ዘራእቲ ከም ዘካየዳ ኣብ ዞባ ጋሽ ባርካ መብዛሕትኡ ቡቕሊ ኣብ ጽቡቕ ኩነታት እኳ እንተነበረ ኣብ መወዳእታ ወርሒ መስከረም ብዘጋጠመ ሕጽረት ዝናብ ድሒሩ ዝነበረ ኣእካል ኣብ እቶት ከይበጽሐ ከም እተኸልፈ ክንጸርን ከሎ ሚዛን ቀረብ ምህርቲ ብመንጽር ዓመታዊ መጠን ሃልኪ በብዞብኡ ቀሪቡ بمسرت ጸብጻባት ልምዓት ኣሕምልትን ፍረታትን ድማ ኣብ ዞባ ሰሜናዊ ቄሕ ባሕሪ ትግባረ መደብ ስራሕ ልምዓት ኣሕምልቲ ኣስታ 87 ሚእታዊት ከም ዝኾነን ኣብ ዞባ ማእከል ክለምዕ ካብ ዝተወጠነ ስፍሓት መሬት ድማ እቲ 89 ሚእታዊት ከም ዝለምዐ ክፍለጥ ተኻኢሉ ብዘይካዚ ኣብ ዕድላት ዕዳጋን ለቓሕን ሓለዋ ጥዕና ብቑሊ ምርምራዊ ስራሓት ዕቤት ናብራ ሃብቲ እንስሳ ውፅኢት ጸባን ስጋን ልምዓት መግቢ እንስሳ ሕርሻ ደርሁን ንህብን ዘተኮረ ጸብጻባት ቀሪቡን ዘተተኻይድሉን ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መዛዘም ቃል ዘቐረበ ጸብጻባት ንብልጫታት ብድሆታትን ሕጽረታትን ብዝግባእ ዘንጸባርቕ ከም ዝነበረ ብምሕባር
ኣብ መጠን ንኡስ ውሁድ ስድራ ቤታዊ ሕርሻ ዝተገብረ ገስጋስ ብግቡእ ተጸኒዑ ሓረስቶት ዝያዳ ዝሕገዙሉን ዝረብሑሉን መዳያት ክናደ ከምኡ እውን ካብ ሄክታር ዝርከብ ምህርቲ ብተናጸል ክርአ እንከሎ ጌና ትሑት ስለ ዘሎ ዝያዳ ክስርሓሉ ኣዘኻኺሩ ናብ ዕለታዊ ፀብጻብ መልከፍቲ ኮሮና ቫይረስ ምስ ንሰገር ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመርን መወሸብን ማእከላት ዞባታት ማእከል ዓንሰባን ሰሜናዊ ቀይሕ ባሕሪ ምስ ዝተገበረ ናይ ላቦራቶሪ ምርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ 12 ካብ መመርመሪ ማእከላት ዞባ ማእከል ኮይኖም ኣድራሾም 4 ስመራ ገዛባንዳ ማይ ጭሆት ጎልጅ ባሮንቱ ከረንን ደቀም ሓረን 5 ካብ መመርመሪ ማእከላት ዞባ ዓንሰባ ማለት 4 ካብ ዒዳ ብርዒድ ሓደ ድማ ካብ ሓመል ማሎ ከምኡውን 2 ካብ መወሸቢ ማእከል ባፅዕ ዞባ ሰሜናዊ ቀይሕ ባሕሪ እዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ክንክን ክግበረሎም ፀንሑ 47 ዜጋታት ሓዊዮም ተፋንዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተረፉ ዜጋታት ክሳብ ሎሚ 9508 በፂሕሎ 9120 ካብዚኦም ሓዊዮም ዝተፋንዉ 97 ብሞት ዝተፈለዩ 291 ድማ ግን ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 29 ጥሪ 2022 ኣብ ዞባ ፎሮ ንቕሓት ሕብረተሰብ ንምብራኽ ዝካየደ ዘየባቲ ውህድ ስራሕ ኣብ ድሕነት ኣደን ህፃንን ብሓፈሻ ብመደባት ክታበትን ክንክን ቅድምን ድሕርን ሕርስን ድማ ብፍላይ በቢግዜኡ ዕቤት የመዝግብ ከም ዘሎ ተገሊጾም ሓላፊ ማእከል ጥዕና ፎሮ ነርስ መውለዳን ሮመዳን መሐመድ ኑር ንኤሪና ኣብ ዝሃቦ ሓበሬታ ሚኒስትሪ ጥዕና ምስ መሻርክቱ ብምውሃድ ብዝወደቦ ጎስጓሳትን ኣስተምህሮታትን ኣብ 2021 ኣብታ ማእከል መጽን ክንክን ናይ ዝገበራ ነፍሲ ጾራት ቁጽሪ ምስ ናይ 2020 ክነጻጸር እንከሎ ብ7 ሚታዊት ኣብታ ማእከል ጥዕና ናይ ዝሓርሳ ነፍሲ ጾራት ድማ ብ3 ሚታዊት ከም ዝዓበየ ኣረድዩ ብዛዕባ መደባት ክታበት ድማ ነርስ ሮመዳን በብእዋኑ ብዝተኣታቶ ዘሎ ሓደስቲ ዓይነታት ክታበት ቁጽሪ ዝውሰድ ክታበት 11 በጽሑ ከም ዘሎ ብምጥቃስ ኣብዚ እውን ናይ 6 ሚታዊት ዕቤት ከም እትራይ ሓቢሮም ነርስ ሮመዳን ኣስዒቡ ሕብረተሰብ ንቕሓቱ ኣብ ሕዱር ሕማማት ንምብራኽ ቀጻሊ ጎስጓሳቱካ ዝካየድ እንተኾነ ሕዱር ሕማማት ብሓፈሻ ተርእዮ ሽኮርያን ፀቕጢ ደምን ድማ ብፍላይ እናወስኺ ይመጽእ ከም ዘሎ ብምግላጽ ኩሉ ዜጋ ብሓፈሻ ካብ 40 ዓመት ንላዕሊ ዝዕድሜዮም ካብ ብፍላይ ግቡእ ሕክምናዊ ክትትል ክገብሩ ከምኡውን ኣብ መጋግቦም ክጥንቅቑን ኣካላዊ ምንቅስቓስ ከዘውትሩን ኣዘኻኺሮም ማእከል ጥዕና ፎሮ ንነበርቲ ምምሕዳር ከባቢ ዙላ ኣፍታ ኣይሮማለ ማልካ ሓድሽን ፎሮን ከምኡውን ካብ ኩለን ትካላት ጥዕና ቲኑ ዞባ ንዝመፁ ኣገልግሎት ላቦራቶሪ ክታበት ወለንታዊ ምርመራ HIV ከምኡውን ክንክን ቅድምን ድሕርን ሕርሲ ትህብ ናብ ዜናታት ስፖርት ምስ ንሰግር ኣብ ዞባ ማእከል ተረኪኑ ዝርከብ ማእከል ስልጠና ስፖርት መረብ ሰቲት ን4 ዓመታት ብጥበባት ፀወታ ኩዕሶ እግሪ ብግብርን ክልሲ ሓሳብን ዘሰልጥኖ 34 መንስያት ብ28 ጥሪ ኣመሪቖም ኣብቲ ናይ ምምራቕ መደብ መስራትን ኣብ ወንበርን ናይቲ ማእከል ኣቶ ተወልደ ብርሃን ተስፋ ጋብር ኣብ ዘስምዑ ቃል እቲ ስልጠና ኣካል ናይቲ ብደረጃ ሃገር ቀጻልነት ተካእቲ ስፖርታውያን ንምርጋጽ ዝካየድ ዘሎ ጻዕሪ ምዃኑ ብምግላጽ ንሰልጠንትን ወለድን ዮሃኑ ገሊጾም ኣብታ ኣጋጣሚ ቃል ዘስምዑ ሓለፍትን ወከልትን ኮሚሽን ባህልን ስፖርትን ክፍሊ ባህልን ስፖርትን ሃገራዊ ኮሚቴ ኦሎምፒክን ፌደሬሽን ኩዕሶ እግሪ ኤርትራን እቲ ማእከል ዕቤት ኩዕሶ እግሪ ንምርጋጽ ብውሱን ጸጋታት ዘካየዱ ዘሎ ትስፉ ጻዕሪ ሞጊሶም ኣብ መወዳእታ ሰልጠንቲ ከከም ደረጃኦም ዝተዳለወሎም ሜዳልያን ወረቐት ምስክርን ተቐቢሎም ውድድራት ኣትሌቲክስ ማእከል ገይሩ ኣብ 1997 ዝተመስረተ ማእከል ስልጠና ስፖርት መረብ ሰቲት ኣብዚ እዋን እዚ ንውድድራት ግራስሩት ኩዕሶ እግርን ነፃ ምሕንባስን ኣጣሚሩ ንጥፈታቱ ኣብ ምስልሳል ይርከብ ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪ ዝስዕባ ኣግራው ዜናታት እዩ ንምክትታልኩም ክትቀጽሉ ደጊመ ብኽብሪ ዕድም ኤርቲቪ ምርጫኦም ጌርኩም ትከታተሉና ምህላኩም ዜናና ነምስን ክቡራት ተዓዘብቲ ዜናታትና ቅጽለ እዩ ዜና ወጻኢ ፈረንሳ ብማሊ ተካይዶ ዘላ ወታደራዊ ወፍሪ ከቢድ ሰብኣዊ ቁጠባውን ፖለቲካውን ዋጋታት የኽፍላ ከም ዘሎ ብምዕባር ካብታ ምዕራብ ኣፍሪቃዊት ሃገር ክስዕብ ከም እትኽእል ኣሚታ
الهاجر نز جلتت بتوفري كم زي عجب زجلت منجست مالي مس فرنسا زصنحو كل مداوي زمدناتات كم زبتخ دحري محباريو مصر مكلخال فرنسا هاجرو مالي كتصنح مدبكوا انت نبرا كبيد واغا ناخفلت كتقصل كم زي تخل لوم 29 طري ابزوصو مغلصي افليطلهم فرنسا ابتي عمتاوي مليونات دولار زهلق وفري مشارت هاجرات ايدن انتزي حويسن نتوتادراو تلخو كتقارصو كم تخل كتمصنيحا كاب 2012 اب مالي وتادراو وفري كتكايد زصنحت فرنسا زاغيد 53 ابلات سراويتا بمتقعت كم زخسرت صبصابات يردوم ህዝቢ ምዕራብ አፍሪካ በሐፈሻ ህዝቢ ማለት ድማ ፍላይ እቲ ወታደራዊ ወፍሪ ሽበራ ንምቅላስ ዝኾነ አበርክቶ ከም ዘይገበረ ብምጥቃስ ክወፅእ ብተረጋጋሚ ክጽውዕ ምጽንሑ ይፍለጥ አሜሪካ ትማል 28 ጥሪ ኣብ ሰሜናዊ ምብራቕ ሶርያ ደብዳብ ነፈርቲ ከም ዘካየደት ካብቲ ከባቢ ዝተወፈነ ዜና ኣረድዮም ብሰንኪ እቲ ስጉምቲ ኣብ ህይወት ሰብ ብዛዕባ ዝወረደ ጉድኣት ዝገልጽ ሓበሬታ እኳ ዘግይንተ ዘየለ كبيد نواتاو عنوات كم زصعبه غنا تغليصوم حزست سراويت امريكا علاماتي دبداب ندعش نمدمساس مخانو كا يغلصون تلو قندي غديات غنا برغي سوراويان منباروم تحابيروم اتي دبداب ابتي كبابي اب مونغو عطقا داعشن حيلتات كردستانن عطقاوي ግጭት ተወልዑ ኣብ ዘለሉዋን ብምፍጻሙ ተፈጢሩ ዘሎ ጸጥታው ወጥሪ መልሱ ዘጋድድ ምዃኑ ናይ ቀርባ ተዓዘብቲ ይጠቕሱ عطوات داعشن حيلتات كردستانن كابز حالف قنيات بزكايرو زلو ግጭት لعل كلتيو تسوات كم تقتلو صبصاوات يردوم قداما وتادراوي متتتاو قند ጠንቅናይዚ ኣብ ሃገሩ ዝካየድ ዘሎ ቀጻሊ መጥቃዕታትን ግጭትን ምዃኑ ዝገልጽ መንግስቲ ሶርያ ሰራዊት አሜሪካ ብቁልጡፍ ክወጽእ ኣብ ዝሳልስ እዚ ምጽውዕ ይዝከር አሜሪካ ብዘይ ፈቃድን ኣፍልጦን መንግስቲ ሶርያ ናብቲ ሃገር ሰራዊት ብምልኣኽ ጸጋታት ነዳዲ ክትግሕጥ ከም ዘላ ይጥቀስ ኣብ ምብራቃዊ ገማገም ባሕሪ ታይላንድ ተኸሲቱ ዘሎ ላሕኩ ነዳዲ ብርቱዕ ብከላ ከባቢ ከም ዘሰዓበ ተገሊጾም ነጥብ ሰፊሕ ክፋል ማያዊ ኣካላት ተኸሲቱ ዘሎ ላሕኩ ነዳዲ ንምምጻእ ብመራኸብ ዝተሰነየ ጽዑቕ ስራሕ ይካየድ ከም ዘሎ ዝገልጸ መንግስቲ ታይላንድ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣውጅሎም ብሰንኪ ተሪዮ ኣብቲ ከባቢ ዝካየድ ዝነበረ ምግፋፍ ዓሳን ካልእ ንጥፈታት ባሕርን ንግዜኡ ተቋሪጹ ከም ዘሎ ተፈሊጦም እቲ ነዳዲ ኣብ ገማገም ታይላንድ ካብ ዝርከብ ትሕተማያዊ መስመር ዝለሓቖ ምዃኑ ሰመዝቲ ሃገር ሓቢሮም ላዕኩ ነዳዲ ሓደ ካብ ቀንዲ ጠንቅታት ብከላማያዊ ኣካላት ኮይኑ ከም ዘሎ ጸብጻባት ይረዱ ሃገራት ምዕራብ ሩስያ ኣብ ልዕሊ ዩክሬን ወራር ከተካይድ ከም ትኽእል ብምግላጽ ኣብ ህዝቡ ራዕድን ቅልውላውን ይፈጥራ ከም ዘለዋ ፕሬዚደንት ቭላድሚር ዜሌንስኪ ወቂሶም ፕሬዚደንት ዜሌንስኪ ትማል 28 ጥሪ ንማዕከና ዜና ዝሃቦ ጋዜጣዊ መግለጺ ኣብ መንጎ ሩስያን ዩክሬንን ተፈጢሩ ዘሎ ዘይምቅዳው ካልእ ኣንፈት ከም ዘይሓዘ ብምሕባር ሃገራት ምዕራብ መዓልታዊ ዝህቦ ዘለዋ መጠንቀቕታታት ግና ኣብ ዩክሬን ማሕበር ቁጠባዊ ጸገማት ይፈጥር ከም ዘሎ ኣረድዮም ሩስያ ምስ ዩክሬን ናብ ውግእ ክትኣቱ ከም ዘይደሊ ሚኒስትር ጉዳያት ወጻኢ ሰርጌይ ላቭሮቭ ትማል 28 ጥሪ ምሕባሩ ይዝከር ሚኒስትር ላቭሮቭ ነዚ ዝገለጸ ፕሬዚደንት ኣሜሪካ ጆ ባይደን ሩስያ ኣብ ዝመጽእ ወርሒ ለካቲት ኣብ ልዕሊ ዩክሬን ወራር ከተካይድ ከም እትኽእል ድሕሪ ዝሃቦ መግለጺ እዩ ሩስያ ምስ ዩክሬን ተፈጢሩ ዘሎ ኩነታት ብዘተ ክፍታሕ ከም ትደሊ ዝገለጸ ሚኒስትር ላቭሮቭ ክመጽእ ዝኽእል ጸጥታውን ወተሃደራውን ስጋት ንምምካት ክትዳሎ ግና መሰላ ምዃኑ ኣረድዩ ሃገራት ምዕራብ ሩስያ ንዩክሬን ክትወርር ትህቅን ከም ዘላ ብምግላጽ ነቲ ኩነታት ካልእ ኣንፈት የትሕዞ ከም ዘለዋ ሚኒስትር ላቭሮቭ ወቂሶም ንዩክሬን ገዚፍ ኣጽዋር ክዕጥቕ ዝጸንሐ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብዚ እዋን እዚ ናብቲ ሃገር ተወሰኽቲ ሰራዊት ክልቕ ጀሚሩ ከም ዘሎ ይጥቀስ ብሰንኪ ተኽታኺ ወተሃደራዊ ንጥፈታት ኔቶ ኣብ ዞባ ምብራቕ ኤውሮጳ ደበና ኩናት ኣንጸላልዩ ከም ዘሎ ተዓዘብቲ ይሕብሩ ኣብ ምብራቃዊ ክፋል ሕብራት መንግስታት ኣሜሪካ ተኸሲቱ ዘሎ ውርጭ ዝዓብለሉ ሕማቕ ኩነታት ኣየር ነዚ ቀዳመ ሰንበት እዚ ተመዲቡ ካብ ዝነበረ በረራታት ልዕሊ 5,000 ከም ተሰረዘ ተገሊጾም ብሰንኪ ተሪኦ ልዕሊ 75 ሚልዮን ሰባት በዓሎታት ተጸልዮም ምህላዎም ዝሓበረ መንግስቲ ኣሜሪካ ግድያት ንምሕጋዝ ሰፊሕ ስርሒት ክካየድ ኣዚዙ ኣሎ እቲ ክስተት ኣብ ዝሓለፈ 4 ዓመታት ኣብቲ ከባቢ ካብ ዘጋጠመ ኩነታት ኣየር እቲ ዝኸፍአ ምዃኑ ጸብጻባት ሜትሮሎጂ ሓቢሮም
ኣብዚ ቅንያት እዚ ኣብ ኣሜሪካ ኤውሮጳን ሰፊሕ ክፋል ኤስያን ኩቱር ቀዝሒ ይኽሰት ከም ዘሎ ይግለጽ ክሊማዊ ነውጢ ዘሰዓቦ ኩቱር ዋዕን ቀዝሕን በብዓመቱ ናወሰኺ ይመጽእ ከም ዘሎ ብሰንኩ ኩሉ መድያው ክሳራታት ከም ዝዓበየን ጸብጻባት ይጠቕሱ ናይ መወዳእታ ዜና ኣብዚ ሳልስ እዚ ኣብ ቦሊቪያ ዝወቕዐ ብርቱዕ ዝናብ ዘሰዓቦ ሓደጋታት ዕለቕለቕ ሰብኣዊ ንዋታውን ኣከባብያውን ክሳራታት ኣውሪዱ ብሰንኪ እቲ ተፈጥሮኣዊ ሓደጋ ብውሕዱ 20 ሰባት ክመቱ ከለዉ ዛጊድ ቁፅሮም ዘይተነፀረ ሓያሎ ድማ ድሃዮም ጠፊኡ ከም ዘሎ ተገሊጾም ብዘይካዚ በቲ ዕለቕለቕ ኣብ ትሕቲ ቅርፅን ጽላት ሕርሻን ከቢድ ዕንወት ከም ዝወረደ ዝጠቐሱ ሰመዚ ቦሊቪያ ልዕሊ 60,000 ስድራ ቤታት በኣሉታት ተጸሊሙ ምህላውን ኣረዲኦም መንግስቲ ቦሊቪያ ብሰንኪ እቲ ዕለቕለቕ ኣብ 55 ከባቢታት ህፁፅ ናይ እዋን ሓደጋ ደንጋገ ኣውጁ ኣሎ ዜና ንምዝዛም ኣርስቲ ዜና ክደግመልኩም ኮሌጅ ምድላው መምህራን ኣስመራ 115 ተምሃሮ ብማዕረግ ናይ ድሕረ ምረቓ ዲፕሎማ ኣመሪቖም ሚኒስትሪ ሕርሻ ሰፋሕቲ መደባት ምዕቃብ ማይን ሓመድን ከም ተሰላሰለ ገምጊሙ ሎሚ ብዝተገብረ ምርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽን ከሎ 47 ድማ ተፋንዮም ኣብ ዜናታት ወጻኢ ፍረንስ ኣብ ማሊ ተካይዶ ዘላ ወታደራዊ ወፍሪ ከተቋርጾ ከም ትኽእል ኣሚታ ኣሜሪካ ብሰሜናዊ ምብራቕ ሶርያ ደብዳብ ነፈርቲ ከም ዘካየደ ተገሊጹ ኣብ ምብራቓዊ ገማግም ባሕሪ ታይላንድ ተኸሲቱ ዘሎ ላሕኩ ነዳዲ ብከላ ከባቢ ኣስዒቡ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ቴክ ኢንሳይት ኤርትራ ስዒባ ተቕርብ መደብያ ብወገን ግን ሰላም